ከመይ ቀኒኹም ክቡራት ተኸታተልቲ እዛ ቻነል? ኣብ ዘለኹም ሰላምኩም ይብዛሕ እንዳበልኩ ንትህቡን ደገፉን እንዳመስገንኩ ናብዛ ናይ ሎም መዓንቲ ዛንታ ከመሓላልፈኩም። ኣንታ ሓፍተይ፣ ዘረባ እስከ ስቕ ኢልካ ኣይተብዝሒ። ሓጢኣት ዶ ቤተክርስትያን እንዳተመለስኩ ገለመን ኢልኪ ሓተፍተፍ ኣይትበሊ። እንታይ ደኣ እሞ ስቕ ኢለ ዋላ ሓደ ከይገበርኩ ምሳኻ ክዘውር? እንታይ ኮይነ ድየ ዝረኣየኪ ዘለኹ? ሓውኽስ ዋላስ ወዲ ሓቦኺ? እዚ ኩሉ ኪሎ ሜትር ተጓዒዘ ዝመጻእኩ ንምንታይ ይመስለኪ? በጃኻ ሰብ ዝብለካ ስማዕ፣ ዓቕሊ ክትገብር ኣይትኽእልን? ምሳይ ኣብ ጥቓይ ኮፍ ኢልኪ ከለኽስ ዓቕልኻ ግበር ክትብሊ? እሞ ኣነ ምስ ፈጣሪ ክበኣስ ስለ ዘድሊ በጃኻ ግደፈኒ። ኣንታ ሓፍተይ፣ ሓጢኣት ዶ ገለ ዲኺ ፈሪሕኺ? ንስኻስ ሕጅስ ኣይትሕስን ወይ ሰብኣይ ተሓሚ ማለት ድዩ? ስቕ ኢልኪ እስከ ጻድቕ ዛጽድቕ ክትጻወቲ ኣይትድለዪ። ሎሚ ምሳኻ ኣይድቅስን እየ ትብሊ እንተኾንኪ ግና ምሳይ ወዲእኺ ኣለኺ። ክንደይ ከም ዝደላኒ ትፈልጢ ኢኺ ይመስለኒ ሓቀይ? ብጣዕሚ ስለ ትፈትዎ ኢዳ ቆራዕራዕ እንዳበለት እንታይ ከም ትገብር ሕርብት ስለ ዝበላ ኣብ ጭንቀት ተሸመት። እንዳ ዓርኩ ጸኒሑ ባቡር ሒዙ ንገዝኡ ክምለስ እንዳበለ ከሎ እዩ ኣብቲ እንዳ ባቡር ተላልይዋ። ክልቲኦም ኣብ ሓደ ሃገር ዝቕመጥ እኳ እንተኾኑ የግዳስ ኣብ በበይኑ ከተማ እዮም ዝነብሩ። ኣብቲ ንሳ ትቕመጠላ ከተማ ቤተክርስትያን ስለ ዘየለ ካብኦም ናይ 20 ደቂቕ ተጓዒዛ እያ ሰንበት ሰንበት እንዳኸደት እንተስ ተሳሊማ ድያ እንተስ ኣቐዲሳ ትምለስ። ሓቂ ንምዝራብ ቅድሚ ናብ ኤሮጳ ምስጋራ ብዛዕባ ሃይማኖት ብዙሕ ኣይትግደስን እያ ነይራ። ናይ ኣጋጣሚ ግና ኣብ ኢታሊ ምስ ኣተወት ክሳብ ናብቲ ትደልዮ ሃገር ትኸይድ ኣብቲ ግዜ መጽንሒ ቦታ ከላ ምስኣ ንቁሩብ እዋን ዝተቐመጣ ኣዋልድ ሙሉእ መዓልቲ ክዝምራ ክጽልያ ትሰምዕ ስለ ዝነበረት ከይሓሰበቶ ተሳሒባ ብኡ ጌራ ክትግደስ ጀመረት። እንዳበለት እውን ካብቶም ቀንዲ ሰዓብቲ ሓንቲ ኮነት። ህይወታ ብኸምዚ እንዳቀጸለት እምበኣር ኣጋጣሚ ባቡር እንዳተጸበየት ኮላ ባዕሉ ጠዊቑ ዝተላለያ። ሓቀይ ፍሉጥ ቤተክርስትያን ዝጸናሕኪ ክትመስሊ ምስ በላ ብድሕሪኣ መጺኡ ብጣዕሚ ስለ ዝሰንበደት ውይ በስመ ኣብ እንዳበለት ንድሕሪት ግልጽ በለት። እንታይ ደኣ ማዕረ ክንድኡ ትስንብዲ? ሸይጣን ኮይኑ ድየ ተራእየኪ ምስ በላ፣ ይቕሬታ ዝሓወይ፣ ኣሰንቢድካኒ እንዲኻ። በዚኣ ዝጀመረት ዘረብኦም ጽቡቕ ገይሩ ተላልዩ ቁጽሪ ቴሌፎና ወሲዱ ኣንፈት ጉዕዞም ብሓደ ስለ ዝነበረ ክሳብ መውረዲታ ትበጽሕ ከላ ጸኒሑ ክድውለላ ምዃኑ ሓቢሩ ብዓይኑ ኣፋነዋ። በቃ ካብዛ መዓልቲ ንየው ምሸት ምሸት እንዳደወለ ምዕላል ስራሕ ኢሉ ተተሓዞ። ጓል ምእንቲ ርእሱን ዓርኪ ይኹን ካልእ ስለ ዘይነበራ እንተርፎ ምስቶም ኣብ ቤተክርስትያን ትፈልጦም ሰባት እንተዘይኮኑ ምስ ካልእ ትራኸብ ስለ ዘይብላ ደዊሉ የዘናግዓ ስለ ዝነበረ ኣይጸለአቶን። ኮይኑ እውን ጠጥዑሙ እንዳተዛረበ ቤተክርስትያን ተመላሲት ምዃና ብጣዕሚ ከም ዘሐጎሱን ከምኡ ዓይነት ጓል ከም ትብርሆ መቸም ውሕዱን ብህዝቡን ተዛሪቡ ቀስ ብቀስ ልባ ሸርሺሩ ሸራሺሩ ኣብቲ ንሱ ዝደልዮ መስመር የእትዋ። ጓል ኣብ ዘይሓሰበቶ ሰዓትን ግዜን ከይተረድኣ ኣብ ፍቕሪ ወደቐት። ነዚ ምስ ኣረጋገጸ ነቲ ብሃንቀውታ ዝጽበዮ ዝነበረ ሕቶ ከልዕል ጀመረ። ነዚ ምስ ሰምዐት ጓል ፈጺማ ቅድሚ ምርኣይ ዝኾነ ስጋዊ ርክብ ክገብር ኣይደልን ስለ ዝበለት ኣቕበጸቶ። የግዳስ ኣብ ነፍሲ ወከፍ ዕላሉ ከጉባዕብኣላ ጀመረ። ድሮ ኣብ ፍቕሩ ጥሒላ ስለ ዝነበረት እውን እንተ ኣብዩ ክርሕቐኒ ይኽእል ኢላ ስለ ዝሓሰበት ዝተፈላለየ ምስምስ እንዳብጸት ተጸሚማ እንተጽንሐት እኳ ሎሚ ግና ናይ መወዳእታ ውሳነኺ ኣፍልጥኒ ክብሎ ብምባል እዩ ጠንበርበር እንዳበለ ንገዝኣ ዝመጸ። ቅድሚ እዛ መዓልቲ ዋላ እኳ ናብ ገዝኣ ይመጽእ እንተነበረ የግዳስ ናይ ከምኡታት ዘረባ ስለ ዘልዕል ሽሕ ግዜ ትፍትዎ ደኣ እምበር ድልውቲ ስለ ዘይኮነት ኮነ ኢላ ምስ ሰብ ስለ ትጸንሖ ሽዑ ድሌቱ ከይረኸበ ስለ ዝኸይድ መሊሱ ናብ ምፍራሕ ዝኣቱ። ኮይኑ ግና ኣብ ዝኾነ ነገር ትዕግስቲ ክትገብር ከም ዘለዋ ቀጻሊ ቤተክርስትያን ክትመላለስ ከላ ካብቲ ብዙሕ ትሰምዖ ነገር ስለ ዝኾነ ዋላ እኳ እንተተሓሳባ ካብ መርገጺኣ ክትእለ ኣይደለየትን። ስምዕኒ እንዶ ስቕ ኢልኪ ተካብደስ ስጋዊ ርክብ ፈጺምኪ ኣይትፈልጥን ማለት ድዩ? ምስ በላ፣ ኣነስ ወደይ እንታይ እየ ዝገብረካ? ብጀክኡ ዋላ ሓደ ዘረባ የብልካን ድዩ? ንምንታይ ግና ፈተና ትኾነኒ? እንተኽኢልካ ንስኻ እውን ምሳይ ዘይትመላለስ ግዳ? ኣብ ሳሎን ኮፍ ኢሎም ዘዕልሉ ዘለዉ ሎሚ ግድን በይንኺ ክረኽበካ ኣለኒ ስለ ዝበለ በይኖም ኮይኖም ሓደን ክልተን ዝበሃሉ ዘለዉ። ዘረባ ገዲፍኪ ዝተሓተትክዮ ዘይትምልሲ እንዳፍጠጠላ ተዛረበ። ድንግል ኢለ ክሕስወካ ኣይክእልን እየ፣ ግና ኣነ ቤተ ክርስቲያን ክመላለስ ካብ ዝጅምር ከምኡታት ዋላ ሓደ ገይረ ኣይፈልጥን፣ ክገብር እውን ኣይደልን እየ ምስ በለቶ፣ እሞ ትፈትኒ ዶኸ? ወይ ፈቶካ። እሞ እንታይ ደኣ እሞ ዋላስ ጽባሕ ንግሆ ከይገድፈኪ ትፈርሒ? ንሱ ሓደ ነገር እዩ። ቀንዲ ግና ክዝምር እንዳወዓልኩስ በጃኻ እስከ ግደፈኒ። ንመርዖ እንዳበልኩኻ እንታይ ዘህድመካ? ኣይ ሽዑ ነርክበሉ እንዲና ግዲ። ኣነ ኣብዚ ግዜ ንመርዓ ድሉው ኣይኮንኩን። ግና ምስ ኣፍቃሪተይ ድሌተይ ክገብር መሰል ኣለኒ መስለኒ። ብከምዚ ክንረዳዳእ ኣይንኽእል ኢና። ካብ መስመረይ ክተውፀኒ ዲኻ ዕላማኻ? ብፍቕሪ ኣመኽኒኻስ ሓንኪልካ ክተውድቐኒ? ቁሩብ ሕልና ዘይትገብር። ወረ እንታይ በዲለካ? ከይተረድኣ ንብዓት ብመእጉርታ ኮረር ኮረር ኣበለት። ንሱ ግና ዋላ ሓደ እጥጥ ኣይበሎን። እጥጥ ዘይመበሉ ምኽንያት ናይ መርዓ መደብ ስለ ዘይብሉ እዩ። ድሌቱ ምስኣ ምድቃስ እዩ። እዚ ብኣ ዝጀመረ ዘይኮነ ኣመል እዩ። ብከምዚ ግርም ናይ ስራሕ ተመኩሮ ኣጥርዩ ብመላሓሱ ይጥብረን ፈተኪ ጽብቕትኺ እንዳበለ ብትሕትና ኣትዩ ድሌቱ ምስ ፈጸመ ንዕለቱ እዩ ዘቃይሕ። ነዚኣ እውን ሓሳብ ልቡ ስለ ዘይሰመረሉ እዩ ን7 ወርሒ ዝኣክል ምስኣ ጸኒሑ ዘሎ። እሞ ናይ መወዳእታ መልስኺ እንታይ እዩ? ናተይ መልሲ ፍልጥቲ እያ። ምፍቃር ብጣዕሚ እዩ ዘፍቅረካ፣ ካባኻ እውን ክፍለ ኣይደልን እየ። ስጋዊ ርክብ ንፈጽም እንዳበልካ ትርብሸኒ ኣለኻ። ኣነ ኸኣ ንመርዖ ሽዑ ነርክበሉ ይብለካ ኣለኹ። ደሓር ከኣ ነንሕድና እንዳተሓገዝና እንተኾይና ካብዚ ዝዓቢ ፍቕሪ እንታይ ዶ ኣሎ እዩ? በጃኻ እንተኽኢልካ በቲ ኣነ ዝኸዶ ዘለኹ መንገዲ ተመላለስ እሞ ኩላሕና ክንዕርፍ። ስለዚ ኣይተጨንቐኒ፣ ኣይውዕሎን እየ። ነቲ ብክንደይ ጋዶ ደው ዘበለቶ ንብዓታ እንዳፈርሸሐት፣ ኣታ ፈጣሪ እንታይ ገይረከ ኣብ ፈተና ተእትወኒ? በጃኻ ናብ ልቡ ምለሶ፣ በጃኻ ካብ መንገዲ ከይወፅእ ፍቕሪ ከይሕንግለኒ ሓግዘኒ እንዳበለት ንፈጣሪኣ ብውሽጣ ተማሕፀነት። ኣቲ እንታይ ኢኺ ከም ኣዲኣ ዝገረፈታ ህፃን ስቕ ኢልኪ ትበኺ ምስ በላ፣ ሕጅስ ዘረባ ዝተወድኣ ትመስል ጥምት ኣበለቶ እሞ ንብዓታ ናብ መድራስ ኣተወት። በሊ ሎማዓንቲ ገለ ከይገበርኩ ካብዚ ገዛ ኣይወፅን እየ ምስ በላ ግና ብሓይሊ ንብዓታ ንውሽጢ ውሒጣ፣ ሓንቲ ሕቶ ዶ ክሓተካ? ተፍቅረኒ ማለት ትፈትወኒ ዶ? ምስ በለቶ፣ ኣንቲ ሓፍተይ ዘይፈትወኪ እንተዝኸውን እንታይ ምሳኺ እንክልል የብለኒ ነው። እሞ ትፈትወኒ እንተኾንካ ዓቕሊ ግበር፣ ኣይትብል እንተኾንካ ኸኣ ንመርዖ። ቀደም ተፋሊጥና እንተንኸውን ምናልባት ምውዓልኩ፣ ሕጂ ግና በጃኻ ኣይተጨንቐኒ። ሓጢኣት እዩ እዚ ኩሉ ኣብ ቅዱስ ስፍርኡ እንዳተመላለስኩስ ከቢድ እዩ ምስ በለት፣ ኣንቲ ሓፍተይ ዘረባ እስከ ስቕ ኢልኪ ኣይተብዝሒ። ሓጢኣት ዶ ቤተ ክርስቲያን እንዳተመላለስኩ ገለ መለልኪ ሓተፍተፍ ኣይትበሊ። እንታይ ደኣ እሞ ስቕ ኢለ ዋላ ሓደ ከይገበርኩ ምሳኻ ክዘውር? እንታይ ኮይነ ድየ ዝረኣየኪ ዘለኹ? ሓውኽስ ዋላስ ወዲ ሓቦኺ? እዚ ኩሉ ኪሎ ሜተር ተጓዒዘ ዝመጻእኹ ንምንታይ ይመስለኪ? በጃኻ ሰብ ዝብለካ ስማዕ፣ ዓቕሊ ክትገብር ኣይትኽእልን? ምሳይ ኣብ ጥቓይ ኮፍ ኢልኪ ከለኽስ ዓቕልኻ ግበር ክትብሊ? እሞ ኣነ ምስ ፈጣሪ ክበኣስ ስለ ዘደሊ በጃኻ ግደፈኒ። ኣንታ ሓፍተይ፣ ሓጢኣት ዶ ገለ ዲኺ ፈሪሕኺ? ንስኻስ ሕጅስ ኣይትሕስን ወይ ሰብ ኣይትሓሚ ማለት ድዩ? ስቕ ኢልኪ እስከ ጻድቕ ዛቕድቕ ክትጻወቲ ኣይትድለዪ። ሎሚ ምሳኻ ኣይድቅስን እየ ትብሊ እንተኾንኪ ግና ምሳይ ወዲእኺ ኣለኺ። ክንደይ ከም ዝደልያኒ ትፈልጢ ኢኺ መስለኒ ሓቀይ? ብጣዕሚ ስለ ትፈትዎ ኢዳ ቆራዕራዕ እንዳበለት እንታይ ከም ትገብር ሕርብት ስለ ዝበላ ኣብ ጭንቀት ተሸመት። ዘረባ ከይወሰኸት ናብ መሕጸቢ ገጽ ኣበለት እሞ፣ ኣንታ ፈጣሪ ኣቦይ፣ እንታይ እንተገበርኩ ይሕሸኒ? ምስ ሓጢኣት ዶ ይጽጸልበ ይኸውን? ብኻልእ ዘይትፍትነኒ እንታይ ገበርኩኻ? ወረ በይኑ እዚ ወዲ ለጊቡኒ ቁሩብ ክድንቅዝ ዘይፍትን? ንምዃኑ ከምቲ ዝዛረቦ ናይ ልቡ የፍቅረኒ ዶ ኾን? ኣብ ሓጢኣት የእትዩ ድሌቱ ምስ ረኸበ ህልም እንተበለኸ ሽዑ እንታይ ክኸውን? ናይ ነገር ጥዕና ዶ ይኸውን ከ ንመርዓ ዝኣቢ ዘሎ? ፈጣሪ ኣቦይ በጃኻ ካብ ጉድ ኣውጽኣኒ፣ ባዕልኻ ኢኻ ናብ መንገድኻ ኣምጺኻኒ እሞ ባዕልኻ ምርሓኒ እንዳበለት ንፈጣሪኣ እንዳለመነት ከላ፣ ኣቲ እንታይ ደኣ ህልም ኢልኪ ምስ በላ መጻኹ ኢላ ናብቲ ሳሎን ተመልሰት። ኢሂ እንታይ ሓሲብኪ ምስ በላ ገና ኮፍ ከይበለት ከላ፣ ይቕሬታ ኣይኮንኒ ምስ በለቶ፣ ዝኸውን ዘይኸውን ኣነ እምበር ንስኺ ኣይኮንክን ትፈልጢ እንዳበለ ከም ነብሪ ተወርዊሩ ገወጣ። ኣንታ በጃኻ እንተበለቶ ቤን ክሰምዓ ምእንቲ ርእሱ እውን ጉልበት ስለ ዝኾነ ዋላ እኳ ፈንጠርጠር እንተበለት ቤን ብክብረትኪ ካብ ኣበኺ ብሓይሊ ድሌተይ ክገብር እየ፣ ሽዑ እንታይ ከም ተምጽኢ ክርኢ እንዳበለ ቃልሱ ደኣ ቀጸለ። ኣንታ ምእንቲ ማርያም ስለ እዝግሄር ግባ ግደፈኒ፣ በጃኻ በጃኻ ፈጣሪ ዘይፈትዎ ስራሕ ኣይትስራሕ፣ ኣንታ በጃኻ እንተበለቶ እኳ ሕሉፍ ሓሊፉ ብጽፍዒት ኣላዲዱ ናብ ስሪኡ መፍትሕ ኣተወ። "በል በቃ ተሳዒረ፣ ድሌትካ ክትገብር ትኽእል ኢኻ፣ ንቅድም ግና ክሸን" ምስ በለቶ ብትሑት ድምጺ እንታይ ከም ዝሓሰበ "ኣበይ ኣይትከይድን" ኢሉ ግዲ ካብ ልዕሊኣ ተኣልዩ ክትከይድ ፈቐደላ። ንሳ ግና ምሽን ኣብ ሽቓቕ ካልሲ ኣይገበረት ሸበጥ ጥራሕ እግራ ማዕጾ ከፊታ ብጉያ ሸበድበድ እንዳበለት ንደገ። ጎይዩካ ከርክባ እንተሓሰበ ኡይ ምስ ትብል ዝመጾ መዘዝ ስለ ዝፈለጠ እንዳጓዕበአ ሞባይሉ ኣልዒሉ ካብቲ ከባቢ ተሰውረ። ንሳ ግና ቀልጢፋ ንገዝኣ ክትምለስ ኣይተራእየትን። ብዘይ ልባ እውን ክትሃድም ካብ ገዝኣ ቁሩብ ፍንትት ኢላ እያ። ምናልባት ዝረኣያ ሰብ እውን እንታይ ወሪድዋ እንዳበለ ብኣ ይዛረቡ ይህልዉ። ንኣ ግና ንሱ ኣይንታያን እዩ። ኣብ ምንታይ ኩነታት ከም ዘላን ዋላ ሓደ እንደብላን። ነብሳ ምስ ኣረጋግአት ግና "ተመስገን ፈጣሪ ኣቦይ፣ ካብዚ ሕማቕ መጋብር ሰብ ዘገላገልካኒ ደጊመ ደጋጊመ የመስግነካ። ንስኻ ካብ ላዕሊ ሓገዝካ እንተዘይሰደለይ ነይርካ ከምቲ ዝጸቐጠኒ ኣበይ ዶ ምስ ገደፈኒ ነይሩ። ክብሪ ንዓኻ ፈጣሪ፣ ንዓኻ ዝሓዘ ከቶ ሓፍሪ ክበሃል ኣማን ብኣማን ካብ ክፉእ ዘድሓንካኒ ሕጂ እውን ክብሪ ንዓኻ። ኣነስ ወደይ ኣጆኺ ቤተ ክርስቲያን ምምላስ ካይተቋርጺ" እንዳበለ እቲ ፈለማ ሞራል ይህበኒ ስለ ዝነበረ ምሳይ ዝኸይድ ሰብ ግዲ ክረክብ ኢለ ልበይ ዝኸፈትኩሉ እምበር ከምዚ ምዃኑ እንተዝፈልጥሲ ብዝኾነ ኮነ ካብ ርግቢት ተመሲሎም ተመን ዝቕየሩ ሰባት ከምኡውን ተኹላ ክንሶም ቆርበት በጊዕ ካብ ዝሽፈኑ ሰባት ባዕልኻ ሓልወና። እንተ ንዓኻ ኸኣ ናብ ልብኻ ፈጣሪ ይምለስካ እምበር ንዓይሲ ፈጺምካ ኣይክትረኽበንን ኢኻ።